ካብ ኤሪትሪያን ሚድያ ኔትወርክ ብዩትዩብ ዝመሓላለፍ ንሎሚ ዝተዳለወ ዜና እንሆ። ፈለማ ኣርእስታቱ። ብ2 ሓምለ ኣብ መወሸቢ ከባቢታት ዞባ ጋሽ ባርካ ኣብ ዝተኻየደ መርመራታት 12 ሰባት ብኮሮና ቫይረስ ከም ዝተለኽፉ ተረጋጊጹ። ማእከል ጥዕና ራፋይለ ምውሓስ ጥዕና ሕብረተሰብ ዓብዪ ኣስተዋጽኦ ትገብር ኣላ። ብሰንኪ ለበዳ ኮሮና ቫይረስ ኣብ ልዕሊ ኢንዱስትሪታት ቱሪዝምን መጓዓዝያ ኣየርን ኣፍሪቃ ልዕሊ 55 ቢልዮን ዶላር ክሳራ ወሪዱ። ኣብ ቦትስዋና ልዕሊ 400 ሓራምዝ ጠንቁ ብዘይተነጸረ ምኽንያት ሞይቶም ተረኺቦም። ኣሜሪካ ኣብ ሶርያ ሓድሽ ወታደራዊ መደበር ከም ዝደኮነት ተገሊጹ። ዝርዝሩ ይቕጽል። ብሓሙስ 2 ሓምለ ኣብ ዝተፈላለየ መወሸቢ ከባቢታት ዞባ ጋሽ ባርካ ኣብ ዝተኻየደ ሰፊሕ ናይ ላቦራቶሪ መርመራታት 12 ሰባት ብኮሮና ቫይረስ ከም ዝተለኽፉ ተረጋጊጹ። እዚኣቶም እቶም ሸውዓተ ኣብ ኦም ሓጀር፣ ክልተ ኣብ ገርገር፣ ሓደ ኣብ ገረንፊት፣ ሓደ ኣብ ዓሊግደር፣ ሓደ ድማ ኣብ ሃይኮት ኣብ ዝርከብ ማእከላት ተወሺቦም ዝጸንሑ ክኾኑ እንከለዉ፣ ብምልኦም ኣብ ዝሓለፈ ቀረባ ሳምንታት ብፍንው ካብ ሱዳን ዝተመልሱ ዜጋታት እዮም። ኣብ ኤርትራ ብዝሒ ብኮሮና ቫይረስ ዝተለኽፉ ዜጋታት 215 በጺሑ ኣሎ። 56 ካብዚኣቶም ብዝተገብረሎም ሕክምናዊ ክንክን ሓውዮም ክፋነው እንከለዉ፣ 159 ድማ ኣብ ሆስፒታል ተዓቒቦም ከም ዝርከቡ ሚኒስትሪ ጥዕና ብ2 ሓምለ ሓቢሩ። ኣብ ንኡስ ዞባ ፎርቶ ትርከብ ማእከል ጥዕና ራፋይለ ምውሓስ ጥዕና ሕብረተሰብ ብሓፈሻ፣ ክንክን ህጻናት ድማ ብፍላይ ዝምስገን ኣስተዋጽኦ ትገብር ኣላ። እታ ማእከል ጥዕና ኣፍልጦ ዜጋታት ኣብ ምክልኻል ሕማማት ብሓፈሻ፣ ኣብ ምውሓስ ጥዕና ኣደን ዕሸላትን ድማ ብፍላይ ክብ ንምባል ጎስጓሳት ከም እተካይድ፣ ብኡ መጠን ድማ ዝሸፈነ ክታበት ዓመታዊ ዕብየት የመዝግብ ኣሎ። ኣብታ ትካል መጸበዪ ነፍሰ ጾራት ስለ ዘሎ፣ ነቲ ስራሕ ኣድማዒ ከም ዝገብሮ ይግለጽ። እታ ማእከል ጥዕና ጎኒ ጎኒ እቲ መዓልታዊ እትህቦ ኣገልግሎት፣ ዜጋታት ብሓፈሻ ነፍሰ ጾራት ድማ ብፍላይ ግዳይ ለበዳ ኮሮና ቫይረስ ንኸይኮኑ እዋናዊ ሓበሬታ ከም ዝወሃብን ዘድሊ ጥንቃቐታት ከም ዘማልኡን ከም ዝግበር ተፈሊጡ ኣሎ። እዚ ኤሪትሪያን ሚድያ ኔትወርክ እዩ። ናብ ዜናታት ወጻኢ ክንሰገር። ብሰንኪ ለበዳ ኮሮና ቫይረስ ኣብ ልዕሊ ኢንዱስትሪታት ቱሪዝምን መጓዓዝያ ኣየርን ኣፍሪቃ ልዕሊ 55 ቢልዮን ዶላር ክሳራ ከም ዝወረደ ጸብጻባት ኣመልኪቶም። እቲ ለበዳ ገና ስለ ዘይተገትአ፣ እዚ ኣብ ውሽጢ ሰለስተ ኣዋርሕ ዝሰዓበ ቁጠባዊ ክሳራታት ብዕጽፊ ከይዛይድ ክኢላታት ስግኣቶም ይገልጹ። ካብ ጽላት ቱሪዝም ገዚፍ ኣታዊ ዝረኽባ ግብጺ፣ ሪፓብሊክ ደቡብ ኣፍሪቃ፣ ኬንያን ካልኦት ሃገራት ኣፍሪቃን ድሕሪ ክስተት ኮሮና ቫይረስ ቱሪዝማዊ ኣታዊታተን ናብ ዝተሓተ ደረጅኡ ከም ዝወረደ ክግለጽ ጸኒሑ እዩ። ጽላት ቱሪዝም ግብጺ ኣብ ዝሓለፈ ሰለስተ ኣዋርሕ ብልዕሊ ፍርቂ ከም ዝጎደለ ዘመልክቱ ጸብጻባት፣ ጽላት ቱሪዝም ኬንያ እውን ልዕሊ 750 ሚልዮን ዶላር ክሳራ ከም ዘጋጠሞ የረድኡ። ለበዳ ኮሮና ቫይረስ ኣብ ቁጠባ ዓለም ድሕሪ ካልኣይ ውግእ ዓለም ዝዓበየ ክሳራ ከም ዘውረደ እዩ ዝግለጽ ዘሎ። ኣብ ቦትስዋና ኣብዚ ቅንያት እዚ ልዕሊ 400 ሓራምዝ ዛጊት ጠንቁ ብዘይተነጸረ ምኽንያት ብሙማቶም ኣብ ልዕሊ መንግስቲ እታ ሃገር ሻቕሎት ፈጢሩ። ኣማውታ ናይቶም ግርማ ኣከባቢ ዝኾኑ እንስሳታት ንምፍላጥ ጽዑቕ መርመራ ይካየድ ከም ዘሎ ሰብ መዚ እታ ሃገር ብተወሳኺ ሓቢሮም። ንግዲ ስኒ ሓርማዝ ቀንዲ ምኽንያት ሃደን ናይቶም እንስሳታት ኮይኑ እኳ እንተጸንሐ፣ እዞም ብኣልማማ ሞይቶም ዝተረኽቡ ግና ዝተወስደ ኣካሎም ከም ዘይነበረ ተገሊጹ። እዚ ድማ ብሃድን ከም ዘይሞቱ ዝእንፍት ከም ዝኾነ ሰብ መዚ እታ ሃገር ይሕብሩ። ደቡብ ኣፍሪቃዊት ሃገር ቦትስዋና ብደረጃ ዓለም ዝበዝሐ ቁጽሪ ሓራምዝ ከም ዘለዋ ጸብጻባት የረድኡ። ኣብታ ሃገር ብገምጋም ኣስታት 130,000 ሓራምዝ ከም ዘለዉ ዝገልጹ ጸብጻባት፣ ኣብ ዘራእቲ ሳሕቲ ድማ ኣብ ህይወት ሰባት ሓደጋ ከም ዘውርዱ ይጠቕሱ። እታ ሃገር ኣጽኒዓቶ ንዝጸንሐት ሃድን ናይቶም እንስሳታት ዝኽልክል ሕጊ ኣብ ዝሓለፈ ቀረባ ኣዋርሕ ከም ዘፍረሰቶ ይግለጽ። ዕላማ እቲ ስጉምቲ ቁጽሪ ሓራምዝ ንምንካይ ምዃኑ መንግስቲ እታ ሃገር ኣፍሊጡ እዩ። ኣብ ኣህጉር ኣፍሪቃ ሃድን እንስሳታት ዘገዳም ብሓፈሻ፣ ሓራምዝ ድማ ብፍላይ እናዓበየ ብምምጽኡ፣ ቁጽሮም በብእዋኑ እናንቆልቆለ ይመጽእ ከም ዘሎ ጸብጻባት ይሕብሩ። ኤውሮጳዊ ሕብረት ብሰንኪ ኮሮና ቫይረስ ዓጽይዎ ዝጸንሐ ዶባቱ ነቲ ለበዳ ብተዛማዲ ከም ዝተቖጻጸራ ንዝጠቐሰን 15 ሃገራት ክፉት ገይርዎ። እቲ ካብ ዕለት 1 ሓምለ ተግባራዊ ዝኾነ ስጉምቲ፣ ብሰንኪ እቲ ለበዳ ንዝተሃስየ ቁጠባ ኤውሮጳዊ ሕብረት ብሓፈሻ፣ ጽላት ቱሪዝም ድማ ብፍላይ ብኸፊል ከበራብሮ ከም ዝኽእል ይእመት። ብለበዳ ኮሮና ቫይረስ ብኸቢድ ትጥቃዕ ዘላ ኣሜሪካ ካብተን ዶባት ኤሮጳዊ ሕብረት ዝተፈቕደለን ሃገራት ወፂኣ ኣላ። ኣሜሪካ ነቲ ለበዳ ከም ዘይተቆጻጸረቶ ዝገለጸ ኤሮጳዊ ሕብረት ኣሜሪካውያን ገያሾ ንግዚኡ ከም ዝኽልክል እዩ ክሕብር ጸኒሑ። ብዘይካዚ ሩስያ፣ ብራዚልን ቱርክን እውን ካብተን ዘይተፈቐደለን ሃገራት ምዃነን ተፈሊጡ። ኤሮጳዊ ሕብረት ለበዳ ኮሮና ቫይረስ ንምግታእ ካብ ዝሓለፈ ወርሒ መጋቢት ዶባቱ ዓጺዎ ምጽንሑ ዝፍለጥ እዩ። ኣብ ጫካታት ኣማዞን ናይ ብራዚል ተርእዮታት ባርዕ መሮር ኣብ ዝሓለፈ ወርሒ ሰነ ብ20 ሚእታዊት ከም ዛየደ ወግዓዊ መንግስታዊ ጸብጻባት ኣነጺሮም። እታ ኣሃዝ ኣብ ዝሓለፈ 13 ዓመታት ኣብ ወርሒ ሰነ ካብ ዘጋጠመ ሓደጋታት ባርዕ እቲ ዝለዓለ ምዃኑ ተገሊጹ። ኣብቲ ዕሙር ጫካታት ወቕቲ ሓጋይ ኣብ ዝቀራረበሉ ዘሎ እዋን ከምዚ ዝበለ ልዑል መጠን ባርዕ ምኽሳቱ ዳግማይ ከምቲ ኣብ ዝሓለፈ ዓመት ዝተኸስተ ከቢድ ኣከባብያዊ ዕንወት ዘውረደን ከይክሰት ንዘሎ ስግኣት ኣዕሪግዎ ከም ዘሎ ተጣበቕቲ ኣከባቢ ይሕብሩ። ኣብ ጫካታት ኣማዞን ኣብ ዝሓለፈ ሓሙሽተ ኣዋርሕ ናይ 2020 መጠን ብርሰት ኣግራብን ሓምላይ ሽፋንን ብ34 ሚእታዊት ዛይዱ ከም ዝርከብ ብሳተላይት ተሰኒዩ ዝተኻየደ መጽናዕቲ የነጽር። ካብ ነሓሰ ክሳብ ሕዳር ኣብ ዘሎ ወቕቲ ሓጋይ ኣብ ጫካታት ኣማዞን ናይ ሕርሻ መሬት ንምስፋሕ ተባሂሉ ዝግበር ብርሰት ኣግራብ ኣብቲ ከባቢ ከቢድ ኣከባብያዊ ዕንወት ከኸትል ምጽንሑ ይግለጽ። ብሰንኩ ድማ ልዑል ኣከባብያዊ ኣገዳስነት ዘለዎ ኣሽሓት ትርብዒት ኪሎ ሜተር ዕሙር ጫካታት ከም ዝበርስ ይሕበር። መንግስቲ ብራዚል ኣብ ኣማዞን ዝረአ ዘሎ ልዑል መጠን ብርሰት ኣግራብ ንምቁጽጻር ኣብቲ ከባቢ ሰራዊት ምውፋሩ ይፍለጥ። ፈረንሳ ኣብ ማእከላይ ባሕሪ ካብ ዝካየድ ዘሎ ሓበራዊ ወታደራዊ ኮለላ ኪዳን ሰሜን ኣትላንቲክ ኔቶ ከም ዝሰሓበት ገሊጻ። እታ ሃገር ነዚ ስጉምቲ ዝወሰደት ዝሓለፈ ወርሒ ሰነ መራኽብ ቱርኪ ኣብ ልዕሊ ሓይሊ ባሕራ ተኹታኺ ዝበለቶ ስጉምቲ ከም ዝወሰዳን ኔቶ ነቲ ጉዳይ ብቕልጡፍ ክምርምሮ ከም ዘይከኣለን ብምውቃስ እያ። መንግስቲ ቱርኪ እቲ ክሲ መሰረት ዘይብሉ ምዃኑ ብምግላጽ ኣሉታዊ ምላሽ ክህበሉ ጸኒሑ ኣሎ። ፈረንሳ እትርከበን ኣባል ሃገራት ኔቶን ኤውሮጳዊ ሕብረትን ነቲ ኣብ ልዕሊ ሊብያ ጸኒዑ ዘሎ ናይ ኣጽዋር እገዳ ንምትግባር ኣብ ማእከላይ ባሕሪ ወተሃደራዊ ኮለላ የካይዳ ምህላወን ጸብጻባት ይጠቕሱ። ይኹን እምበር ብኣንጻር እቲ ወተሃደራዊ ምንቅስቓስ ዕጡቓት ወገናት ሊብያ ገዚፍ ኣጽዋር ይረኽቡ ምህላዎም ቱርኪ ክትወቅስ ጸኒሓ ኣላ። ቱርክን ፈረንሳን ብጉዳይ ሊብያ ንሓድሕደን ይወቃቐሳ ምህላወን ናይ ቀረባ ተዓዘብቲ ይገልጹ። ፈረንሳ ኣብ ፈለማ ቅልውላው ሊብያ ወታደራዊ ምትእትታው ካብ ዝገብራ ኣባል ሃገራት ኪዳን ሰሜን ኣትላንቲክ ኔቶ ምዃና ጸብጻባት የረድኡ። ጂኦፖለቲካዊ ረብሓታት ዝመንቀሊኡ ኣብ ሊብያ ዝግበር ዘሎ ግዳማዊ ወታደራዊ ምትእትታው ነቲ ኣብ 2011 ዝተፈጥረ ቅልውላው መሊሱ የጋድዶ ከም ዘሎ ይግለጽ። ኣሜሪካ ኣብ ሶርያ ሓድሽ ወታደራዊ መደበር ከም ዝደኮነት ማዕከናት ዜና ማእከላይ ምብራቕ ሓቢረን። እዚ ኣብ ሰሜናዊ ምብራቕ ሶርያ ዝተደኮነ መደበር መዓርፎ ነፈርቲ ዘጠቓልል ምዃኑ እቲ ሓበሬታ ብተወሳኺ ኣፍሊጡ። ኣሜሪካ ኣብ ሶርያ ኣዋፊራቶ ዝጸንሐት ሰራዊታ ኣብ 2019 ከም ዝሰሓበቶ እያ ክትገልጽ ጸኒሓ። ይኹን እምበር ንዒላታት ነዳዲ ሶርያ ንምሕላው ከም ዝነጥፉ ዝገለጾም ኣማኢት ወታደራት ከም ዘዋፈረት ይሕበር። ኣብ ዝሓለፈ ቀረባ ኣዋርሕ ንቁጽሪ እቲ ሰራዊት ዳግማይ ከም ዘዕበየቶ ዝገልጹ ናይ ቀረባ ተዓዘብቲ፣ እቲ ስጉምቲ ካብ ሶርያ ጠቕሊላ ናይ ምውጻእ መደብ ከም ዘይብላ ዝእንፍት ምዃኑ ይእምቱ። ኣሜሪካ ብዘይ ፈቓድ መንግስቲ ሶርያ ካብ 2014 ኣብታ ሃገር ወታደራዊ ምትእትታው ትገብር ከም ዘላ ጸብጻባት ይሕብሩ። ኣሜሪካ ንሰደድ ነዳዲ ኢራን ዕላማ ዝገበረ ሓድሽ እገዳ ከም ዘጽደቐት ተገሊጹ። ብመሰረት ሓበሬታ ምምሕዳር ፕሬዚደንት ዶናልድ ትራምፕ ናብ ቬንዙዌላ ነዳዲ ኣብ ልዕሊ ዘጓዓዕዙ ኣርባዕተ መራሕቲ መራኽብ ኢራን እገዳ ጸዲቑ ኣሎ። ስጉምቲ ናይ መገሻ ፈቓድ ዝኽልክልን ውልቃዊ ንዋይ ዘደስክልን ምዃኑ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ ኣፍሊጡ። እዚ ከምዚ ኢሉ እንከሎ፣ ኢራን ናብ ቬንዙዌላ ትልእኮ ዘላ ነዳዲ ምስ ዘይተቋርጾ ንመራኽባ ናይ ምሓዝ ስጉምቲ ከም እትወስድ ኣሜሪካ ኣጠንቂቓ ኣላ። ምስ ቬንዙዌላ ናጻ ንግዳዊ ምልውዋጥ ናይ ምክያድ መሰላ ዝተሓለወ ምዃኑ ትገልጽ ኢራን፣ ኣብ ዝሓለፈ ቀረባ ሳምንታት ነዳድን መግብን ዝጸዓና ሽዱሽተ መራኽብ ናብታ ደቡብ ኣሜሪካዊት ሃገር ከም ዝለኣኸት ጸብጻባት ይጠቕሱ። ኣሜሪካ ቀዲማ ኣብ ልዕሊ ክልቲአን ሃገራት ተደጋጋሚ እገዳታት ከተጽድቕ ምጽንሓ ጸብጻባት ይሕብሩ። ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ ኢራን ወሲድዎ ዘሎ ሓድሽ ናይ እገዳ ስጉምቲ ንኩለ መዳያዊ ምትፍናን ክልቲአን ሃገራት መሊሱ ከኽርሮ ከም ዝኽእል ይግለጽ። ፕሬዚደንት ዶናልድ ትራምፕ ሃገሩ ኣብ ጀርመን ካብ ዘለዉ ወታደራታ ነቶም ልዕሊ 9,000 ከተውጽኦም ንዝወጠነት መደብ ኣጽዲቕዎም። ምኽንያት ናይቲ ስጉምቲ እኳ ዛጊት እንተዘይተነጸረ፣ ኣሜሪካ ነቶም ወታደራት ናብ ፖላንድ ከተቕንዖም ከም እትኽእል እዩ ክእመት ጸኒሑ። መንግስቲ ፖላንድ ሃገሩ ተወሰኽቲ ወታደራት ኣሜሪካ ከተእንግድ ቅርብቲ ምዃና ኣብ መፋርቕ ዝሓለፈ ወርሒ ሰነ ምሕባሩ ኣይርሳዕን። ኣብ ፖላንድ ልዕሊ 4,000 ወታደራት ኣዋፊራ ዘላ ኣሜሪካ፣ ኣብ ምብራቕ ኤውሮጳ ህላዊኣ ንምውሓስ ነቲ ቁጽሪ ከተዛይዶ ከም እትኽእል ወታደራውያን ተንተንቲ የእምቱ። ኣሜሪካ ኣብቲ ዞባ ትገብሮ ዘላ ወታደራዊ ምንቅስቓስ ንሩስያ መልእኽቲ ከመሓላልፍ ከም ዝኽእል ዝሕብሩ ተዓዘብቲ፣ ንዘይምቅዳው እተን ሃገራት ከየጋድዶ ስግኣቶም ይገልጹ። ሩስያ ኣብ መሬትን ወታደራዊ መዓስከር ኣሜሪካ ክድኮን ኣብ ልዕሊ ዘፍቅዳ ሃገራት ምብራቕ ኤውሮጳ ስጉምቲ ክትወስድ ከም እትኽእል ከተጠንቅቕ ምጽንሓ ይሕበር። ኣሜሪካ ኣብ ዞባ ምብራቕ ኤውሮጳ ሚሳይል ናይ ምትካል መደብ ከም ዘለዋ ድሕሪ ምግላጻ፣ ሩስያ ብትሪ ከም እትቃወሞ ምግላጻ ይዝከር። ህላዌ ኣሜሪካ ኣብቲ ዞባ ንሩስያ ብቐረባ ንምክትታል ምቹእ ባይታ ከም ዝፈጥር ወታደራውያን ተንተንቲ ይገልጹ። ኣብ ኢራን ብዘጋጠመ ሓደጋ ነትጒ ብውሕዱ 19 ሰባት ከም ዝሞቱ ማዕከናት ዜና እታ ሃገር ኣቃሊሐን። በቲ ኣብ ከተማ ጣህራን ኣብ ዝርከብ ማእከል ጥዕና ዝተኸስተ ሓደጋ ሽዱሽተ ሰባት ከም ዝቖሰሉን ንዋታዊ ክሳራ ከም ዝሰዓበን እቲ ሓበሬታ ብተወሳኺ ኣረዲኡ። ጠንቂ እቲ ሓደጋ ላሕኲ ጋዝ ምዃኑ ሰብ መዚ ኢራን ገሊጾም ኣለዉ። ዝሓለፈ ሰሙን ኣብ ጥቓ ወታደራዊ መደበር ኢራን ሓያል ምንባሩ ዝተገልጸ ነትጒ ከም ዘጋጠመ ይዝከር። እንተኾነ ግና በቲ ሓደጋ ብህይወት ሰብ ዝወረደ ክሳራ ኣይነበረን። እዚ ኤሪትሪያን ሚድያ ኔትወርክ እዩ። ዜና ቅድሚ ምፍጻም ኣርእስታቱ ክደግመልኩም። ብ2 ሓምለ ኣብ መወሸቢ ከባቢታት ዞባ ጋሽ ባርካ ኣብ ዝተኻየደ ምርመራታት 12 ሰባት ብኮሮና ቫይረስ ከም ዝተለኽፉ ተረጋጊጹ። ማእከል ጥዕና ራፋይለ ምውሓስ ጥዕና ሕብረተሰብ ዓብይ ኣስተዋጽኦ ትገብር ኣላ። ብሰንኪ ለበዳ ኮሮና ቫይረስ ኣብ ልዕሊ ኢንዱስትሪታት ቱሪዝምን መጓዓዝያ ኣየርን ኣፍሪቃ ልዕሊ 55 ቢልዮን ዶላር ክሳራ ወሪዱ። ኣብ ቦትስዋና ልዕሊ 400 ሓራምዝ ጠንቁ ብዘይተነጸረ ምኽንያት ሞይቶም ተረኺቦም። ኣሜሪካ ኣብ ሶርያ ሓድሽ ወታደራዊ መደበር ከም ዝደኮነት ተገሊጹ።